ደሓን ሰሎሙን ሓወይ። ምጹ እሞ ክንዘራረብ እንዲና። ምምጻእ ደኣ እንዳጎየና እምበር ኣንቲ ስቴር። እንታይ እቲ ጸገም? እቲ ጸገም ደኣ ንሳ እያ። ብኸመይ? ጸገማ ክትነግረና ኣይከኣለትን፣ ምስ ሰብ ከኣ ክትራኸበና ኣይደለየትን። ኣንታ ዮናስ፣ ዋ፣ እንታይ ደኣ ህልም ኢልኩም? እወ፣ እወ፣ ጠፊእናካ ሓቅኻ። ዝገርመካ ግን ሕጂ ብሓንሳብ ኣለና ምስ ሰሌ። ብርሃነ፣ እዚ ነገር እዚ በዚ ኮይኑ በቲ ክቃላዕ ጥራይ እዩ ዘለዎ። እሞ ብኣ ኸኣ ይኹን እኳ ኢና ንብል ዘለና። ህዋእ፣ ካልኦት ደኣ እሞ ሰቲሮሞ ስቕ ተበሉኸ? እቲ ቤቴል ቅድሚ መርዓና ብሽመይ ትካል ግበረለይ ደለትኒ። ኣድያም እያ ከምኡ በሊ ኢላ ምዒዳታ። ይትረፍ ዶ ከምኡ ክብል፣ ባዕሉ እኳ ምኸሸዖም። እዚ ግን ሓሰኻ ዘይብሉ ፍጥረት ይብለኪ ኣለኹ። እሞ ቀስ ኢልካ እንዶ ረዳእዮ ኣንታ ሓወቦይ። ኣንተ ክርዳእ ኣይደልን እዩ እዚ። ንዓቢ ሓውኻ፣ እሞ ድማ ብኣኻ ንዝግደስን ዝሓስብን ሓውኻ ዝግባእ ክብሪ ኣይትህብን ኣለኻ። ጆሲ፣ እቲ ጉዳይ ኣዳ በዚሑና እምበር ሓቂ እዩ። ጸሃየ እኮ እንትርፎ ሰላም ግበር፣ እዚኣ መልኣለይ ዝበለካ የብሉን። ብኣኻ ንዝግደስ ሓውኻ ከኣ ክትግደሰሉ ጥራሕ እዩ ዘለካ። ወላ ሓንቲ ዝገበርናዮ ነገር የለን። ኣቕቢጣትና እያ ዘላ። እዋእ! እሞ ማስዩ ደኣ እንታይ እዩ ዝግበሮ? ነዝን ወዲ ከምዝን ኣላሊሙ እዩ ዘድሓርሕር ዘሎ ማለት እዩ። ዓዱ፣ ኮፍ ኣቢልኪ ብግቡእ ኣረድእዮ። ካብ ምስ ነብስኻ ምብኣስ ዝኸፍእ ዶ ኣሎ ኣንቲ ልዋም? ምስ ነብሱ ዘይሰማማዕ ሰብ እኮ ኣብ ውሽጡ ሰላም ዝበሃል የብሉን። ስማዕ እስከ እስኻ፣ ዘይምለስ ድዩ መሲሉካ ነይሩ? ዋእ! ኣታ ክንደይ ይኸፍእ እቲ መልሓስካ። እዚ ተሰኪምክዮ ዘለኺ ጥንሲ ክስደድ ኣለዎ እብለኪ ኣለኹ ኣነ። ስዲ! ማይ ሓቒፍኪ ትተርፊ! ስምዒ እንዶ፣ ሰብ ብኣኺ እናተጨነቐ እንዳሓሰበን ንስኺ ብዛዕባ ነብስኺ ክትሓስቢ ትኽእልን? ኣዜብ፣ ኣነ ተጨነቐለይ ዝበልክዎ ሰብ ኣሎ ድዩ? ሄይ፣ ዮርዳኖስ፣ እሞ የሕዋተይ ኣይኮንክንን ኢኺ ትብልና ዘለኺ ማለት እዩ? ኣነ ኣሕዋተይ ኣይኮንክንን ኣይበልኩን። ኣንቲ ኣስተውዕሊ እባ፣ ኣሕዋት ብኣሕዋቶም ክጭነቑ ኣይክእሉን እዮም ዲኺ ትብሊ ዘለኺ? እሞ ኣነ እኮ። እንታይ ማለት እዩ ኣነ እኮ? ምሽ ኣነ ተጨነቐለይ ዝበልክዎ ሰብ የለን ክትብልኒ ጸኒሕኪ? ኦፍ ኣዜብ፣ እቲ ንዓይ ዝምልከት ባዕለይ ኣለኹ። ሕራይ፣ ግደፍኒ በቃ፣ ግደፍኒ። ኦ፣ ሶሪ። ንሕና ንሕግዘኪ ዘለና እንድዩ መሲሉና ነይሩ። ከምኡ እንተኾይኑ ግን ደሓን። ኣብ ኩሉ ነገር ከኣ ብሓንሳእ ኣለና። ሄሎ፣ ሄሎ። ወይ ኣስቴር፣ ጽቡቕ ኣለኺ እምበር። ኦይ፣ ጽቡቕ ኣለኹ። ናይ ብሓቂ። ጽቡቕ ተዛረቡ ደኣ ኢልኩም ሞራል ክትቡኒ ደሊኹም እምበር። ብሰንኪ ዓርክኹም እንታይ ጽቡቕ ተረኺብልኩሞ ኢኹም? መቸም ናይ ህይወት ነገር። እንታይ ናይ ህይወት ነገር ደኣ? ህይወትና እባ ዘራሪግዎ። ናይ ኢዱ ደኣ ይስኣን እምበር፣ ማይ ሓቑነ እንድየ ተሪፈ። ደሓን፣ ደሓን ኣስቴር። ዋእ፣ ናይ ቅድሚ ክንደይ ዓመታት ትዛረቢ ኣለኺ? ሰብ እኮ መምስ መድረኹ ይኸይድ ኣሎ። ንሱ ዘእተወለይ ሰለሎ እሞ ክሳብ ሕጂ ዘይወጸለይ ዮናስ ሓወይ። እኳ ደኣ መመሊሱ ደግሰኒ ኣሎ። ቤቱ፣ ንሰብ ሃወኽን ዘይምዛን ናብ ጌጋ ድመርሖ። ጌጋ ዝፈጸመ ሰብ ከኣ ክህሰ ግድን እዩ። ኣነ ድማ ብሰንኪ ዘይምዛነይ ንዓኺ ሃስየ ነብሰይ ሃስየ እንድየ፣ ሃስያይ ክቕበሎ እየ። ንዓኺ ግን ኩሉ እቲ ተገሪኺ ዝበልክዮ ስመረልኪ። እንታይ እዩ? ኣይተረድኣንን። ቤቱ ዓባይ ሰብ፣ ኩሉ እቲ ዝበልክኒ ሓቂ ምዃኑ በጺሐዮ እየ። ግን ከኣ ዋላ እኳ ኣብ መንጎኾይን ኣብ መንጎኽን ሓርጎጽጎጽ እንተፈጠረ፣ ከም ጽቡቕ ፋል ንውሰዶ። ሕጂ ድማ ንውላደይ ከይተሸገርኪ ክተዕብይሉ ትኽእሊ ብሽምኪ ክኽፈት ትደልዮ ትካል ሕሰቢ። ብዘይ ወዓል ሕደር ከተግብሮ እየ። ኣምሳይኡ ንዓይ ከምዚ ግበርለይ ከምዚ ኩንለይ ኣይብለክን እየ። ዋላ እኳ ድንግል ልበይ ተኾንኪ ብሰንኪ ዕሽነተይ ከሲረኪ እየ። ኮታ ኩሉ ነገር ኣባኺ እዩ ድምርኮስ። ኣነ ድብሎ የብለይን እዩ። ሓደ ነገር ግን ወሲነ ኣለኹ። ኦቲ ንዓይን ንዓኽን ደባእሰና ድመረጽክዮ ትካል ክኸፍተልኪ። ቤቱ፣ ሕጂ ነምበር ንስኺ ትነብዕሉ ግዜ ኣይኮነን። ንስኺ ደኣ ክትሕበኒ እምበር ግባኣኪ። ክትኮርዒ ደለኪ። ንስኺ ደይኮራዕኽሲ መን እዩ ክኾርዕ? ኣይትንብዒ። ኣባይና ንባዕ። ኣነ ንባዓዮ። እንታይ ትብሊ ኣለኺ? ከምዚ ዝብለኩም ዕድለይ እንዳሉ ለኪሞ። ኣይትብከይ ኣስቴር፣ ኣይትብከይ በጃኺ ዋ። ዕድለይ እንዳሉ ዘኪየኒ ዘሎ። እቲ ባይ ዝተፈጸመ ግፍዒ፣ ኣባይ ዝወረደ ሓሳርን መከራን፣ ኣብታ ዓስቢ ኩሉ ከርተተይን ወጽዓይን ኢለ ዝሓሰብክዋ፣ ብኽቱር ባህጊ ተኸናኺነ ዘዕበኽዋ ውላደይ ምድጋም እኮ እዩ ዘብክየኒ ዘሎ። ኖ፣ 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 ኣስቴር፣ ጥንሲ ኣጋጢምዋ ማለት እኮ መጻኢኣ ጸልሚቱ፣ ኩሉ ዕድላታ ተሰይሩ ማለት ኣይኮነን። ምናልባት እውን መባልዕታን መጸበቒኣን ክኸውን ይኽእል እዩ። እወ፣ ኩሉ ነገር እኮ ብከምቲ ትሓስቦን ትምነዮን ኣይኮነን ዝኸይድ። እቲ ጽቡቕ ኢልካ ትሓስቦ፣ መንጻር ትምኒትካ ክኸውን ይኽእል እዩ። እቲ ስለምንታይ ኣጋጢሙ ኢልካ ትጭነቐሉ፣ ትሓርቀሉ ዝነበርካ ከኣ፣ መሐጎሲኻን መባልዕትኻን ክኸውን ይኽእል እዩ። ስለዚሲ፣ ነቲ ዘጋጠመ ብኸመይ ትኣልዮን ትሕዞን እምበር፣ ብኡ ዓቕልኻ ከተጽብብ፣ ክትጭነቕ ጽቡቕ ኣይኮነን። ኣንታ ዮናስ፣ ኣንታ ዮናስ ሓወይ፣ ኣነ ዶ እንታይ ጽቡቕ ረኺበ እየ? እንታይ ዶ ዝሓሸ ተፈድየ? እንትርፎ ስቓይን ከርተትን፣ እንትርፎ ንብዓትን ብኽያትን። እቲ ኣነ ዝሓለፍክዎ ኣባይ ከየብቅዕ ከኣስ ኣብ ጓለይ ክድገም? እንታይ ውርሽኡ ክበሃል እዩ? ወረ እንታይ ደግሱ እዩ ክበሃል? ኣታ በሰላይ እምበር ተባሕጭረ። ቃንዛ ቁስለይ ከይዘሓለ፣ ክብደት ስቓየይ ከይጎደለ እምበር ተጎድየ። ኖ ኣስቴር፣ ፕሊስ፣ ከምኡ ኣይትበሊ። ካብ ዝተጨነቐን ዝተረበሸን መንፈስ፣ ካብ ዝጓሃየን ዝሓዘነን ልቢ፣ ካብ ዓቕሊ ዘጽበቦ ኣእምሮ መፍትሒ ዝኾን ሓሳብ በፍጹም ኣይርከብን። ስለዚ፣ ቀዳመይቲ ክትኮንዮ ዘለክን ክትገብርዮ ዝግባእክን፣ ጓህኺ ምግታእን ውሽጣዊ ስምዒታትኪ ምቁጽጻርን እዩ። ነብስኺ ምምላኽ ከድልየኪ እዩ ኣስቴር፣ ፕሊስ። እወ ሰሎሞንሲ፣ ብኹሉ ዓይነት ጸገማት ተመሊኸ፣ ከመይ ገይረ እየ ነብሰይ ክመልኽ? ብተደራራቢ መብሪ ዘይብሉ ሽግራት ተጻዒነ፣ ከመይ ገይረ ስምዒተይ ክቆጻጸር? ኣኽ፣ ሰምሃር፣ ደባሲተይ፣ ከሓሲተይ እምበር፣ መጓሂተይ ክትከውን መን ሓሲብዎ? ኖ፣ መጓሂቲ እባ ኣይትበሊ። ዕድላ፣ ተስፋኣ፣ መጻኢኣ ብሕጂ ዶ ኣይኮነን ዘሎ እዛ ቆልዓ? ደሓር ከኣ እቲ ሰብ ጥራሕ ጥዑይ ይኹነላ እምበር፣ ኣቐዲማ ስለ ዝጠነሰት ከይትኸውን ፈሪሕኪ። እንታይ ደኣ ዘሕርረኒ ዘሎ? ንሱ ንፉዕ እንተዝኸውን፣ ምስ ጥዑይ ሰብ እንተትለግብ ደኣ መዓስ ምጓሃኹ? ከመይ ከመይ እዚ? ከመይ እሞ ክብለካ እየ? ልክዕ ከም ኣቦኣ። በስመ ኣብ ወወልድ ወመንፈስ ቅዱስ። እንታይ ትብሊ እቲ? ገሬ፣ ኣድያም እንተስ ብቕንዕና እንተስ ብተንኮል ጠንቂ እዚ ኩሉ ዘጋጠመ ገልጠምጠም እኳ ተኾነት፣ ግን ከኣ ኩላትና ክንጉዳእ የብልናን። እቲ ኣነ ዘሕለፍክዎ ስቓይን ማህሰይትን ኣብኣ ክድገም ኣይደልዮን እየ በጃኻ። እንታይ ክትብሊ ጓለይ? እወ፣ መዓልቲ መርዓኹም እንታይ ዶ ተሪፍዎ እዩ? ስለምንታይ ባህጋ ትኹለፍ? ኣይ ቤቱ፣ መመሊሱ ዘሳቐየኒ እባ ኣይትግበሪ። እንታይ እሞ ዘሳቒ ኣለካ? እንታይ ዶ ጌርካ ኢኻ ንስኻ? ከምዚ ዓይነት ልቦና ትውንን ሰብ ምኽሳረይ ኣይሳቐን ዶ ትብሊ ኣንቲ ቤቱ? ኦይ፣ ኦይ። ማርያ ኣደይ ሓቀይ ቤቱ ሓፍተይ። እናሻዕ ዝፍቶ ባህርያት እኳ እዩ ደለኪ። ክትሓልየላ ንደይግባኣኪ ሰብ ምሕላይኪ መግለጺ ልቦናኺ እዩ። እምበር ንሳ ደኣ ባህጊ መን ኮሊፋ ባህጊ መን ከተስምር? ደይሕሰብ ኣይሕሰብን'ዩ። ጥራሽ ኣይሕሰብን'ዩ። ኣይሕሰብ ኣይሕለም። ስጋቦ ይብለኪ ኣለኹ። ኣይትሕሰብዮ ከማን። ዝረብሕ ሰብ ኣይኮነን። ሓደ ብላሽ እዩ። ብላሽ ሰብ ትፈልጥ ዲኻ ዮናስ? በቃ ብላሽ። ብላሽ ሰብ እንዳኣሉ ብላሽ ከም ትኸውን ዝገብረካ። ብላሽ ዝገብረካ ወታ ሰሎሞን። ኣስቴር፣ ንዕባ ብኽያት እኮ መፍትሒ ኣይኮነን። እንታይ ኢና ንብለኪ ውዒልና? ክልቴና እንዲና ብላሽ ኮይንና እንታይ ዮናስ? ኣደን ጓልን ብላሽ። ተለኻኻሚ ዕድል። ኖ ኣስቴር። ዝቕልስን ዘማእዝንን ኣቦ ዘይብላ ኮይና ከይትበሃል። ነብሰይ ቀጺዐን ወጺዐን ናይ ክልቲኡ ሓላፍነት ተሰኪመ እየ መሪዕብያ። ሰምሃር ግን ኢደይ ሰይራትኒ፣ ሕምሽሽ ኣቢላትኒ። እምቧእ፣ ኣንቲ እንታይ ኮንኪ ከምኡ ጌርኪ ሞራልክን ተስፋኽን ባይታ ተዝብጢ? ከምኡ ዶ ኣይትኾኒ? ስለ ዝጓሃኹ እንዳኣለያ እንተ ሰለሙን። ጉሄ፣ ሕረር ኩምትር ኢለ። ደሓን፣ ደሓን ኣስቴር። ንሕና ንዓ ክንራኸባ ኢና። እቲ ዝግበር ከኣ ክንገብር ኢና። ኣቦታት ኩንዋ እዞም ኣሕዋት። ንስኹም ኢኹም ኣቦታት። እምበር ኣቦስ የብላን። ደሓን፣ ደሓን፣ ከምኡ ኣይትበሊ ኣስቴር። ይብል እምበር፣ ይብል እምበር ኣንታ ሰለሙን። ከመይ ዘይብል? ዝወለደ እምበር ዘዕበየን ዝኣለየን ኣብ መታን ዝገበረን ኣቦ ደኣ ኣለዋ ድዩ? ደሓን፣ ደሓን ኣስቴር። ከምኡ ጌርኪ እባ ነብስኺ ኣይትወጽዒ። ኣብዚ እዋን እዚ ኸኣ ካልእ ጸገማት ስለ ዘለዎ እዩ ደይመጸኪ። ዮሴፍ ደኣ ንሰብ እዩ ጸገም ዝፈጥር እምበር እንታይ ጸገም ኣለዎ? ኖ፣ እብለኪ እንድየ ዘለኹ። ንባዕሉ ኣብ ኣዝዩ ከቢድ ጸገም እዩ ዘሎ። ኣንታ ዮናስ፣ ዋላ እኳ ደኣ ብሰንኩ ነብሰይን ጓለይን ኣብ ጸገም ዝወደቕኩ እንተኾንኩ፣ ሕማቕ ክገጥሞ ዝምነ ሰብ ኣይኮንኩን። ርድኣኒ። ጸገም ስለ ዘጋጠሞ እዩ ክትብሉኒ ከለኹም፣ ሕራይ ኮነ ጽቡቕ ረኸበ ይብለኩምን እየ። ግን ከኣስ ዘጋጠመ ጸገም እንተጋጠሞ ካብ ጸገም ጓሉ ዶ ክዓቢ ኢሉ እዩ? ዝወለደ ተጸጊሙ ዶ ኣይኮነን ጸገም ውላዱ ዝቕንጥጥ? ሓቀኛ ወላዲ እቲ ጸገም ካብ ንውላደይ ንዓይ ይኹን ዶ ኣይኮነን ዝብል? ደሓን ደሓን፣ ድሕሪ ሕጂ ጾርኪ ኣራግፊ። እቲ ጉዳይኪ ጉዳይና እዩ፣ እቲ ጾርኪ ከኣ ጾርና እዩ። ኣታ ንጎሶም ሓወይ፣ ኣነ እኮ ከዳቕሶም ኣይክእልን እየ። ምስኣ ድቅስ ምንባሩን ኣብ ልዕሊኣ ከኣ ድላዩ ይፍጽም ምንባሩ ግን ቃሉ እዩ። ስማዕ እንዶ ሳሳ። ኣዚ ዓርከይ። እዚ ትብሎ ዘለኻ ማራ ስለ ዝፈተወትካን ስለ ዝኣመነትካን ጥራይ ኣብ ልዕሊኣ ትፍጽሞ ከም ዘለኻ ፍለጥ። ንሕጂ ኬፋት ኮይኑ ክስምዓካ ይኽእል እዩ። ጽባሕ ንግሆ ግን ዓቢ ስምብራት ክገድፍ እዩ። ዘይሃስስ ስምብራት እኳ ደኣ። ያኸ ከመይ ኢኻ ንስኻ? ክንዲ ኣረግረግ ክትብል ኢኻ። ፎርማኻን ዘረባኻንስ ነንበይኑ። ኣነ ኬፋት እብለካ ኣለኹ፣ ንስኻ ስምብራት ዋላ ኣሰራት ትብለኒ። እምባእ፣ ልዕሊ እዚ እሞ እንታይ መረጋገጺ ትደሊ? ልዕሊ እዚ ደኣ እሞ እንታይ መረጋገጺ ክህሉ ኢሉ? ኣነ እንታይ ይፈርሕ ኣለኹ መስለካ? ወላሂ እብለካ ኣለኹ፣ መስጣ እዛ ምስኪን እዚኣ ብዓቢኡ፣ መስጣ ካልኦት ከኣ ልዕሊ ዓቕሙ ዝኾነ ጸገም ከየጋጥሞም እፈርሕ ኣለኹ። ኣንታ ነዚ ደኣ እንታይ ከ ዘይትፈርሃሉ ወደይ? ከመይ ዝበልዎ ኣረሜን እዩ በጃኻ? ንየናይ ኢኻ? ነዚ ጥኒስዋ ዘሎ ወዲ ዲኻ? እንታይ ንዕኡ ደኣ? ነቲ ጆሲ እምበር። ጆሲ ደኣ እሞ? እንታይ እዩ ጆሲ ደኣ እሞ? ዋይ ሰለዚ። ትርእዮ ድየ ኣለኻ ናብ መዓት መንቆራቑሮታት ኣትዩ ይጭነቕ። እዋ። ዋላ 1000 ግዜ ይጨናነቕ። እዋ። እዚኣ እኮ ዶም እያ። ጸገም ውላዱ ዘይትንክፎ ወላዲ ኣሎ ድዩ? ኣንታ ሰሌ ዓርከይ፣ ቃላት ናይ ኣስቴር ዶ ጽቡቕ ጌርካ ኣይሰማዕካዮን ኢኻ? ጆሲ እኮ ኣቦ ክበሃል ፈጺሙ ኣይክእልን እዩ። ኣቦ ማለት፣ ወላዲ ማለት እንታይ ማለት ድዩ? ዝወለዳ እምበር ዘይኣለያ፣ ዘይዕብያ፣ ዘይኮስኮሳ ሰብ እኮ እዩ። ፍቕርን ለውሃትን ውሉድን ወላድን እኮ ስለ ዝወለድካ ወይ ካብኡ ስለ ዝተወለድካ ዘይኮነ፣ ኣብቲ ኣልያን ኣተዓባብያን እዩ ዝኹስኮስን ዝህነጽን። እዚ መስርሕ እዚ ኸኣ ፈጺሙ ኣይነበረን። ስለዚሲ ካበይ ክመጽእ ትደሊ ኣለኻ? ክላ ግደፈና ዋእ። ዋላ ደኣ እዚ ትብሎ ዘለኻ ክህሉ ዝነበሮ መስርሕ ኣይሃሉ እምበር፣ ወላዲ ምዃኑ ዶ ክተርፎ እዩ? ከምቲ ዝበሃልን ወረ ከምቲ ንርእዮ ዘለና፣ ከብዲ ወላዲ ቦቕባቕ ዶ ኣይኮነን? እዚ ብነብሱ ጨካን ኣረሜን ስለ ዝኾነ ጥራሕ እዩ በጃኻ ኢለካ። ብውሕዱ ብውሕዱ ጸገም ጓሉ ክፈልጥን ብቑሉ ዘርኡ ንዝኾነት ከረጋግእ ኣይክእልን? ኣንታ ሰሌ፣ ንባዕሉ ዘይርጉእ ህይወት እንዳመርሐሲ ከመይ ገይሩ ጓሉ ከረጋግእ? እንታይ ኢኻ ብዛዕባ እዚ ሰብ እዚ መመሊስካ ሓድሽ ትኸውን? ይሕድሸኒ እዋ። እዋ፣ ናይዚ ሰብ እዚ ተግባር እኮ መመሊሱ እዩ ዝሕድሰካ። ዝልመድ ኣይኮነን። እንታይ ኢላትኪ ደኣ እያ ክረኽበኪ ደልየ ትብለኪ? እንድዒ፣ ንዓይሲ ደይ ንሱ እዩ ደኣ ገሪሙኒ ዘሎ እቲ ሄሩ። እንታይ ኢልክኒ እንታይ ዘራኽብ ኣለና ዘይትብልያ? ኣይበልክዋን። እንታይ ኾንኪ ዘይበልክያ? እንታይ ደኣ ኢልክያ ማለት እዩ? እንድዒ፣ ሳባ በሃል ምስ በለትኒ ሰንቢደ። እንታይ ከም ዝበልክዋ ከማን ኣይርድኣንን እዩ። እዋይ እዛ ሰምሃረይ እዚ፣ እንታይ ኾንኪ ደኣ ልብኺ ተጥፍኢ ጓለይ? ዘየድሊ። ዋይ፣ ኣንቲ እንታይ ክገብር ኢልክኒ ኢኺ እትሄሩ? ዋይ። ኣበይ ኣለኺ እሞ ሕጂ? ሕጂ ደኣ ኣብቲ ክሊኒክ ቸክ ክገብር ጸኒሐ ሳብኡ እየ ዘለኹ። ንሎሚ ድያ ቆጺራትኪ ደላ? ወረ ቅልጥፍ ኢልና ንራኸብ እያ ኢላትኒ ዘላ። በቃ ሓራይ ክመጻኪ እየ፣ ጽንሕኒ። በቃ ሓራይ እሺ፣ ጽበየኪ እየ። ቻው። እሞ ከመይ ተሓዝና ይሓይሽ? ንዛረቦ። እንታይ ኾንካ ኣብ ጸገም ጓልካ ዘይትግደስ ንብሎ። እዋይ ሰሌስ፣ ንበዓል ነጎዳ ብሓዊ ደብሶ ክንገብሮ? ግደፈና ባ። ከዊልካ ከዋዊልካ ዝኾን ነገር እኮ የለን። ናታን ናይ ጓላን እኮ ተመሳሳሊ ጉዳይ እዩ። ንሱ ካብ ምስዚ ኩሉ ጸግኡን ናይ ህይወት ተመክሮኡን ከቢድዎ ኣሎ እንዳበልናሲ፣ እዘን መሳኪን ሰባት እዚኣተን ከመይ ኢለን ክሓልፍኦ ይኽእላ ኢልካ ትሓስብ? ኣይረኣኻያን ዲኻ? ገጻ ብንብዓት ተሓጺቡ፣ ምዕጉርታ ከብዲ መሲሉ። ከምቲ ደጋጊማ ትብሎ ዝነበረት እኮ፣ ኣብ ዘይሓወየ ቁስላ እኮ እያ ተጎዲኣ። ኣብ ርእሲ ቃንዛኣ እኮ እዩ ቃንዛ ተወሲኽዋ። ንቃንዛኣስ እኳ ባዕላ ትጸሮ። እዚ እኮ ዝኸፍአ ቃንዛ ፍረ ማህጸና እዩ። ሄይ ዮናስ! ይርድኣኒ እዩ፣ ግን ሕጂ ክኸውን የብሉን በሃላይ እየ። ሕጂ ይኸውን እምበር መዓስ ደኣ ክኸውን ደሊኻ ዮናስ? ሓቂ ንምዝራብ እኮ ንሕና ኣዕሩኽ ኣቦኣ እምበር ኣቦታታ እኮ ኣይኮናን። ንመን ሒዝና እንታይ ሒዝና ኢና ክንከዶም ንወለዲ እዚ ጽዩቕ ኣጉሂወን ዘሎ ወዲ? ኣቦኣ ብህይወት እንዳሃለወስ በይንና ክንከይድ? እኳ ደኣ እንተደሊኻ ሓወቦኣ መጺኡ ከሎ ጽቡቕ ኣጋጣሚ ኮይኑልና ኣሎ። ኣንታ ጉዳያት ክደራረቦም እዩ። ድርብርብ ይበል። ኣነ ካብ ናታቶም ጉዳይ ናይዛ ቆልዓ እዚኣ ይኸብደንን ይዓብየንን እብለካ ኣለኹ። ኣንታ እንታይ ኾንካ ወደይ? ዮናስ፣ እንታይ ኾንካ ኢኻ ኣይትበለኒ፣ ንስኻ እምበር እንታይ ኾንካ? ክትፈልጥ ልዕሊ ዝኾነ ይኹን ግዜ ቅጭ ኣምጺኡለይ ኣሎ እዚ ሰብ እዚ። ሰሌ፣ ካብ ነድርን ስምዒትን ምውጻእ። ነድሪ የብለይ፣ ስምዒት የብለይ፣ እቲ ሓቂ እዛረበካ ኣለኹ። ብዛዕባ ሓቂ እሞ ሰሎሙን ዓርከይ፣ እቲ ሓቂ ኣየናይ ምዃኑ ልዕለይ ንስኻ ትፈልጥ። ኖ፣ ከምኡ ኣይኮነን ዮናስ። ኣንታ ዓሊ፣ ኣሕዋት እኮ ኣለዋና። ትፈልጥ ዲኻ ኣብ ልዕሊ እዛ ሰብ እዚኣ ዝፈጸሞ ጸይቅን በደልን ከምዚ ኣብ ልዕሊ ሩታ ሓፍተይ ዝተፈጸመ ኮይኑ ዝስምዓኒ ዘሎ። እቲ ኣብ ልዕሊ ኣሕዋትካ ክፍጸም ዘይትደልዮ በደልን ወጽዓን ስለምንታይ ኣብ ካልኦት ይፍጸም? ኤእ ኣንግሽ፣ እዚ ትብሎ ዘለኻ ምስ ሕልና ምህላውን ዘይምህላውን እዩ ዝተኣሳሰር። ሕልና ዘይብሉ ሰብ ስጋ ጥራይ ተሰኪሙ ዝንቀሳቐስ ፍጡር ስለ ዝኾነ እንታይ ይገብር ኣሎ ከማን ኣይፈልጥን እዩ። ንሕልንኡ ዘየስርሕ እምበር ሕልና ዘይብሉ ሰብ ኣሎ ትብል ኣንታ ዓሊ ሓወይ? እቲ ሕልና ዘይምህላው እኮ ሕልናኻ ካብ ዘይምስራሕ እዩ ዝነቅል። ኖ። ብዝፈጸሞ ጸይቂ ዝሕጎስን ዝዓግብን ሰይጣናዊ መንፈስ ዝዓብለሎ እንተዘይኮይኑ፣ እንተስ ብጽቡቕ እንተስ ብሕማቕ ሕልንኡ ዘይኩሕኩሖ ኣሎ ትብል? ኣንግሽ፣ ሕልና ክበሃል ከሎ እኮ እቲ ካብ ትፍጽሞ ጌጋታት ዓገብ ዝብልን ዝገትእን ውሽጣዊ ሓይልን ድርኺትን እዩ። እንተስ ንሕማቕ እንተስ ንጽቡቕ ዝበሃል ሕልና የለን። ሕልና እንተልዩካ እሞ ኸኣ ተስርሖ ተለኻ ኩሉ ግዜ ናብ ጽቡቕ እዩ ዝመርሓካ። ካብ እከይ ተግባራት እዩ ዘድሕነካ። በዓል ሳሰ ግን እተን ኣሚነን ኩሉ ነገረን ዝሃብኦ ንጹሃት ፍጥረት እናተሳቐያ ዝሕጎሱን ዝፍስሁን ሰባት እዮም። እቲ ናታተን ስቅያት ከኣ ንዓኣቶም ኬፋት እዩ በጃኻ ኢለካ። ኣደይ። እየይ። ከመይ ቀኒኺ? ሰመረ ወደይ። እንታይ ደኣ ትጸልይኪ ድዩ? ደሓን ኢኻ? ደሓን እየ። ደሓን እየ፣ ስቕ ኢለ። ባዕዚዘሲ ኣብ ጎቦ ክውን ኢለ ዲኻ? ደሓን ዶ ኣለኺ? ደሓን ኢና፣ ጽቡቕ። መስገን። ደሓን ዶ ኣለኹም? ደሓን እየ፣ ደሓን። ቆልዑ ከመይ ቀኒዮም? ቆልዑ ጽቡቕ ኣለዉ፣ ደሓን እዮም። ሕራይ። ናበይ ደሊኺ ኽንቲ? ኮፍ እንዶ በሊ። ኣለኹ። ኮፍ በሊ ዝኾነ ይለክፍኒ። ደሓን፣ ደሓን ኣለኹ ዝወደይ። ንዕንዶ፣ ኣይ። ደሓን። ስምዓኒ ሰለሙን፣ ነገራት ከከም ኣርእስቶምን ከከም ኣገዳስነቶምን ሓደ ድሕሪ ሓደ ተኸድካዮም እዮም ክጸፉ። እሞ በገዳስነት እንተ ደኣ ርኢናዮ፣ ናይዛ ቆልዓ እዚኣ ጉዳይ የገድስ ንዓይ። ስለዚ ናይዛ ቆልዓ እዚኣ ጉዳይ ቀዳምነት ንሃቦ። ኣታ እምበር ዶ ሎመዓልቲ ንስኻ ኢኻ ኣቐዲምና ዝሓዝናዮ መደብ ገዲፍናስ ነዚ ከነቐድም? የስ፣ ከከም ኣገዳስነቱ እንተ ደኣ ኮይኑ ከምኡ እዩ። ነቐድምዎ፣ ነቐድም ንፈረቓን። ምኽንያቱ እዚ ጉዳይ እዚ ጉዳይ ሰብኣውነት እዩ። ሰሌ፣ ክልቲኡ ካብ ሰብኣውነት ዝረሓቐ ነገር ኣይኮነን። ሕሰቦ እሞ፣ እዚ ዛዕባ እዚ እኮ ንበዓል ቢንያም ጋሻ ነገር እዩ። ኣንታ ንዑ ደኣ ኩሉ ነገር ጋሻ። ጆሲ ንሓፍቲ ሰበይቱ ምጥናሱስ ጋሻ ነገር ዶ ኣይኮነን ንዑ? ንቲቱ እውን ጋሻ እዩ። ዘይተጸበየቶ ሃንደበታዊ ጋሻ። እሞኸ? ኩሉ ነገር ኣይንደራርቦ። ከምኡ እንተ ደኣ ጌርና መእሰሪ ዘይብሉ ማዕዶ ይኾነና። ሕራይ ኣይንደራርቦ፣ ግን ጉዳይ ናይዛ ቆልዓ ነቐድም። ኣንታ ግደፈና እንዶ። ባዕ። ኣቲ ኣደይ፣ ዝኾነ እንዶ ይሰኽቲ፣ እቲ ኣነ ይሰትን እየ፣ ቀሓር ገለ ገይርለይ ኣሎ። ዋእ። እወ። ኣባስተ? ኖ፣ ኖ፣ ይሰትን እየ፣ በጃኺ። ግደፊ፣ እወ። በቃ ካብታ ቅጫ ንእሽተይ ክለክፍ እየ። ሕራይ በል። ኣንታ ትፈትዋ ቅጫ እያ ዝወደይ። በቃ። ብላዕ በል ደሓን ካብኡ። ናይ ኣዴኻ። እወ። ዝጸንሓካ ኣዴኻ። ኦፍ። ደሓን ዶ ኣለኹም ከ? ጽቡቕ ኣለና ኣደ። ከመይ ቀኒኹም? ደሓን ኢና፣ ጽቡቕ ኣለና ኣደ። ጠፊእናኪ እንዲና። ኣራኽቦ ስኢንኩም ትኾኑ እምበር ከይትርእዩኒ ደሊኹም መኣስ ኮንኩም? ሓቅኺ ኣደ። መቸም ንኹሉ ኢኺ ጽግን ጽግን ተብልዮ። ከምዚ ናትኪ ልቦናሲ ኣበይ ክርከብ? ኦይ፣ ንስኻትኩምሲ ለባማት እንዲኹም። ንስኻትኩም ከ እንታይ ዶ ወጸኩም እዩ፣ እንታ ሰመረ ወደይ? ኣይ፣ ኣይ ከም ናትክን ኣደ። ከም ናትኪ ደኣ መን ይኽእሎ? ንስኺ ደኣ ትዛረብዮ ጽቡቕ፣ ትሓስብዮ ጽቡቕ፣ ትገብርዮ ጽቡቕ፣ ኩሉ ጽቡቕ እዩ ናትኪ ኣደ። ሰመረ ወደይ፣ ካብ ጽቡቕ እኮ እዩ ጽቡቕ ዝርከብ። ሕማቕ ዝሓስብ ሰብ፣ እቲ ዝሓሰበ ከይፈጸሞ ከሎ እዩ ሕማቕ ዘጓንፎ። ክርዳድ ዝዘርአ ጥዑይ ስርናይ ኣይሓፍስን እዩ። ስርናይ ክትሓፍስ እንተኾንካ ኸኣ፣ ስርናይ ክትዘርእ ኣለካ። ሓቅኺ ኣደ፣ ሓቅኺ ኣደ። እዚ ንሕናን ደቅናን ክንወርሶ ዝግባእ፣ ክወራረስ ክነብር ዘለዎ ክብሪ እዩ ኣደ። ኣብቲ መጀመርታ ምስ ሰማዕኩ፣ ንውሳነኻ ውሳነ ጽሉላት ኢለዮ ነይረ። ደሓር ግን ናይ ብሓቂ ሰብ ኢኻ። ንስለ ሰብ ትነብር ሰብ። ኖ፣ ኣይትጋገዪ። ኣበይ እዩ ጌጋይ? ምእንቲ ሰብ ዝነብር ኣይኮነን ሰብ። እንታይ ደኣ? እቲ ምእንቲ ሰብ፣ ምእንቲ ካልኦት ኢሉ ዝሓልፍ። ከመይ? ኣይተርድአንን። እቲ ምእንቲ ሰብ ወይ ምእንቲ ካልኦት ዝነብር ዘይኮነ፣ እቲ ምእንቲ ካልኦት ዝሓልፍ እዩ ሓቀኛ ሰብ። ክርስቶስ እኮ ምእንቲ ህዝቢ እዩ ኩሉ መከራታት ተቐቢሉ ሓሊፉ። ብኣምሳሉ ኸኣ ሰማእታትና ምእንታና ሓሊፎም። ኣብ ምንባሮም እዮም ንዓና ኣንቢሮምና እምበር፣ ንሶም ክነብሩ ኣይተመነዩን። ንሶም ምንባር ተዝብህጉ፣ ተዝምነዩ፣ ተዝሃርፉ ኸኣ እሞ ንሕና ኣይምነበርናን። ስለዚሲ ኣብ ምንባሮም ኢና ንነብር ዘለና። ኣነ ምስ ሃይማኖትን ፖለቲካን ከተኣሳስሮ ስለ ዝደለኹ ኣይኮንኩን ከምኡ ኢለካ። ምስቲ ዝበልክዮ ዘተኣሳስር ነገራት ስለ ዘለዎ እየ ዘተኣሳስሮ ዘለኹ። ደሓር ከኣ ኩሉ ነገራት ምስ ሰማእታት እንተ ደኣ ኣተኣሳሲርናዮ ፖለቲካ ኣይኮነን። ህይወትና እዩ፣ ምንባርና እዩ። እሞ ሕጂስ ነቲ ዝበልክዎ ትድግፎ ዲኻ ኣለኻ ትቃወሞ? እንታይ ይመስለኪ? ንኣበሃህላኺ ምቅዋምን ምድጋፍን ዘይኮነስ። እንታይ ደኣ? ኣነ ምእንቲ ሰብ ዘይኮንኩ ምእንታይ ኢለ እየ ዝነብር። ዋእ፣ ብኸመይ? ኩሉ ውሳነታተይ ንዓይ ክሕሸኒ ኢለ ዝወሰንኩዎ እዩ። ሶሪ ጆን፣ ኣይትሓዘለይ ደኣ እምበር፣ ወግዕን ክብርን ነጺግካ ነብሰ ጾር ከተእቱ እንዳወሰንካስ፣ ንዓይ ንኽሕሸኒ ዝወሰንኩዎ እዩ ትብል? ብኸመይ? ከመይ ኢሉ ክሕሸካ ክኽእል? ናብቲ ዝርዝር ተደይኣተና ምረጽ። ክንኣቱ ምመረጽኩ ኣነስ። ክንደይ ከ ትደፍር እያ ጓለይ? ደረቐኛ። ኣመና እንድያ እሞ ትፈትዎ። ትፍተዎ? ንሱ ተዘይፈተዋኸ? ከቢድ እዩ በጃኺ። እንታይ ክትብል ትኽእል ኢልኪ ትሓስቢ ሕጂ? ዋ፣ ግደፍለይ እያ ክትብል ትኽእል እምበር ካልእ ደኣ እንታይ ክትብል ኢልኪ ኢኺ? ዋ፣ ግደፍለይ ኢልካ ከሎ እዩ። እንድዒ በጃኺ፣ ብፍቕሪ ዝተሰነፈን ዝተረትዐን እሞ እንታይ እዩ ዘይብል? ሄ፣ ዝበሃልን ዘይበሃልን ነገራት ከኣ እኮ ኣሎ። ዕዉር ፍቕሪ እንታይ ከም ትብልን እንታይ ከም ትገብርን እንታይ ከም ትሰርሕን ኣይፍልጠካን እዩ በጃኺ። የእምሮ ትውንን፣ ግን ከኣ ደይትሰርሓሉ ሰብ ኢኻ ትቕየር። ዋ፣ ከምኡ ዝበሃል የለን በጃኺ ኢለኪ። ኤእ፣ ኣሎ እባ። ከምኡ ተዘይህሉ ደኣ እቲ ምስዚ ዕቡድ ሳዚ ክፍጽሞ ዘይግብኣኒ ነገር ምፈጸምክዎ ድየ? የእምሮ እንዳሃለወኒ ስለ ዘይስራሕክዎ ዘይኮንኩን ናብዚ መከራ እዚ ተቓሊዐ ዘለኹ። ብሰንኪ ሰም ኢለ ምፍቃረይ ደይኮንኩን ንርኡይ ነገር ምርኣይ ስኢነ ናብ ህጉም ኣትየ። እሞ ሕጂ እንታይ ማለትኪ እዩ? ግደፍለይ ስለ ዝበለትክስ ክትገድፍላ? ንህይወትኪ ናብ ዝኸፍአ ባጎኒ ስቓይ ክትድርብያ? ብዛዕባኡ ደኣ እሞ። ጆነይ፣ ብሰንከይ ገልጠምጠም በዚሕካ። ለኪመካ ጆን ሓወይ። ስለዚ ኣነ ዝኾንኩ ይኹን፣ በቃ፣ ንሳ ብቐጽል። ዋእ፣ ምስ መን ክቕጽል ከም ዘለኒ ንስኺ ዲኺ ክትነግርኒ? ንሳ እውን እኮ ክትብደል የብላን ኣታ ጆን። ኣብ ልዕሊኣ ዝፈጸምኩ በደል ኣሎ ድዩ? ጆነይ፣ ንዓኻ ኣሚና ዘቋረጸቶ ፍቕሪ እኮ እያ ክትቅጽሎ ትመጽእ ዘላ። እቲ ዘቋረጸቶ ብዘቋረጸቶ ተቋረጸ። ኣነ እኮ ኣይኮንኩን ኣቋሪጸዮ። ጆነይ፣ እቲ ዝሓሰብናዮ እውን እኮ ኣይኮነልናን። እውይ፣ ኣነ ንስኽሲ ተመለሳ ኢልክዮ? እንታይ ደኣ እሞ ትሄሩ መዓረይ? እውይ፣ ሰብ ኣይኮንክን፣ ብሓቂ ሰብ ዘይኮንክ እስኺ። በሊ ሕጂ ኸኣ ተጠንቀቒ፣ ከምኡታት ከይትብልዮ። እሞኸ እንታይ ከ ዝኸይድ ኣለና? ከይከድናያ ስቕ ዘይንብል። ስምዒ እንዶ፣ እዛ ነገር እኳ ብኹሉ ሸነኻታ ሓቢጣ እያ ዘላ። ምሕባጥ ጥራይ። ስለዚ ባዕልኺ ዘይትፍንጅርያ። ባዕልኻ ምፍንጃር ደኣ እሞ ነብሰ ቅትለት ምፍጻም እንዲታት የድሊ። ካልእ እሞ እንታይ ኣማራጺ ኣሎ እዩ? እንተ በቲ እንተ በቲስ ምፍንጃር ይተርፎን እዩ። እዚ ኸማን ክሳብ ሕጂ። ወይ፣ እንድዒ በጃኻ ዓቕለይ ጸቢብኒ ኣሎ ኣነ በቃ። ብጣዕሚ ከቢድኒ ኣሎ ቴዲ። ዋእ፣ ኣንቲ ዮርዳ፣ ናበይ ኸይዱ እዚ ኹሉ ሓይልኺ? ሓይሉ ዘድልዮ ጉዳይ ኣይኮነን ቴዲ። ነብሰይ ልክዕ በቃ ከምዚ ኣብ ገሃነም ብሓዊ ትልብለብ ዘላ ኮይኑ እዩ ዝስምዓኒ ዘሎ። እወ፣ ንነገራት ኣቕሊልካ እንተ ረኣኻዮም ጥራሕ እዮም ዝቐሉልካ። ሄ፣ ዮርዳ፣ ክውን ነይምለስ፣ ጓር ነይኩለስ እኳ እዩ። ኣበይ እሞ? እዚ ነገር እዚ እንተ ዝልወጠለይ፣ ጓህሪ ምኾለስኩ። ኣንታ ሰመረ ወደይ፣ እቲ ቀደምሲ ንፉዕን ክኢላን ዶ ኣይነበርካን? ኣንቲ ኣደይ፣ ዘይፈተንና መኣስ ኮይንና? ምፍታን ጥራይ ዘይኮነስ ዝከኣለና ጽዒርና ኢና። እንተኾነ ግን ኤልሳ ኣይዕወተትናን። ተራር እያ፣ ዓሻ ትሪ ኣለዋ። እሞኻን ንሳ እንተ ተረረትሲ ከምኡ ኢለን ብብኡ እሳተን ክነብራ፣ ብጎቦ ዓይነን እንዳተጠማመታ ክኸዳ፣ ዝገበርኩም ጌርኩም ከም ትሰፍል ዘይትገብርዋ። እዋይሲ ኣደይሲ፣ ቁሩብ ስፍል ትብል ተትኸውን ደኣ እንታይ ጸገም ነይርዎ? እዚኣ እኮ ዋላ፣ ዋላ፣ ዋላ ዘይትልከፍ ጅማት እያ። ግራጭ ትፈልጢ ዲኺ? ግራጭ እያ፣ ግራጭ። ኣየይ፣ ኣንታ መድሂነ ኣለም ኣቦይ። ኣንቲ ኣደ፣ ንስኺ ውራይ ጥዕናኺ እንዶ ግበሪ። እዚ እኮ። እንታይ እዚ እኮ? ቀሊል እዩ። ኣነ እኮ ስድራ ቤት ናይ ክልቴኹም ተሓዋዊሱ ክርኢ ከለኹ እየ ዝጥዕ ዝወደይ። ክልቴኹም ዝርካብኩም ደቀይሲ፣ መዓልኪ ሓደርኪ ዘይበሃሃል ኣንስቲ ክህልዋኹም ባህ ዝብለኒ ዶ መስለካ? መዓንጣ ከብድኻ ሕርር ዘብል እኮ እዩ ሰመረ ወደይ። ንነገራት በበቲ ንዓኻ ድመስለካን በበቲ ናትካ ኣመለኻኽታ ክትሪኦም ከለኻ ጥራሕ እዩ ኣዝዩ ከቢድ። ናይ ብሓቂ ግን ትድነቕ ሰብ ኢኻ። ብፍቕርኻ ተሰኒፈ ዓበድበድ ምባለይ ግግይቲ ኣይነበርኩን። ናይ ብሓቂ መመሊሱ ክፍቀር ዝግብኦ ሰብ እየ ኣፍቂረ። ብልሕኻን ፍሉይነት ኣተሓሳስባኻን ምስ ዕድለይ ዝያዳ ከማርር ዝገብር እዩ። ምኽንያቱ ፍሉይ ሰብ እየ ዝስእንን ዝኸስርን ዘለኹ። ኣይትኸስርን ኢኺ። እዋእ። እወ። ብኸመይ? ምኽንያቱ ኣሕዋት ኮይና ንከሳሰቦ ስለ ዝበዝሕ። ስምዒ እንዶ። ዓርክና ደኣ እንታይ ይብል ይህሉ? እንታይ ከይብል ኢኻ ሸራእራእ እብል ይህሉ እሱ ደኣ ጆራቕ። ረኺብኪ ኣይትፈልጥን? ንመን ኣታ? ነዚ? እዋእ። ምናልባሽ ብምኽንያት እዞም ኣጋይሽ ገለ ኢለ እየ። በቃ እታ ክኣትዉ ከለዉ ኣብ ኤርፖርት ተራኢና። እሞ ዘይትረኽብዮ? እንታይ ኢለዮ? ምሽ ኣለኪ፣ ሕጂ ሓደ ዓብዪ ናይ ሓባር ጉዳይ እንድዩ ዘለኩም። እሞኸ? እዋእ፣ ሽወየ ትዘራረቡ፣ እንታይ እንታይ ተገበርና ሓይሽ ገለ ትብሉ። ክላእ። ምስዚ ሳክት እዚ ደኣ እንተ ክዘራረብ ወደይ? ኣነ መቸም ከምኡ በልኩ። ክላእ። ግደፎ ጥራይ ግደፎ።